መደባትና በቀሊሉ ምክት አሂሉካ ተቀበሉ መስዋዕትና ይግብአካ እዩ እግዚአብሔር አምላኽና ተመስገን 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 አምላኽና ተባረክ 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 አምላኽና ተወደስ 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 ኢየሱስና ብማለት እስራኤል እትምለኽ እግዚአብሔር ህዝብኻ ሓቢሩ ይምልካ ክቡር አምላኽ ኢኻ ዝሰልጠንካ ኣብ ኩሉ ናዘክር ባሂሉካ ተቀበሉ መስዋዕትና እግዚአብሔር አምላኽና ተመስገን ተመስገን አምላኽና ተወደስ ዓለምስ ቅዱሳን ንብለካ አንተ ሓያል ዓብይ ነገር ጌርካ ምስጋና ተሰማይ
ሰላም ኣምላኽ ኩላትኩም ይኹን። ፕሮግራምና ብጎይታ ብኢየሱስ ስም ክንጅምር ኢና። ከመይ ቀኒኹም? ፕሮግራምና ብጸሎት ክንጅምር ኢና። ኢየሱስ ጎይታ እዩ። መዝሙረ ዳዊት እንታይ ይብል? ምኽፋት ቃልካ የብርህ ንገርህታት ኣእምሮ ይህብ ይብል። ስለዚህ ቃል ኣምላኽ የብርህ እዩ፣ ኣእምሮ ይህብ እዩ። ኢየሱስ ክርስቶስ ኣብ ዮሐንስ ወንጌል ምዕራፍ 17 ክዛረብ ከሎ ብቃልካ ቀድሶም ይብል እዩ። በቲ ሓቂ ቀድሶም ቃልካ ሓቂ እዩ ይብል። ስለዚህ ከምዚ ዘብርሃልና ኣእምሮ ዝህብ ዝቅድስ ቃል ናባና ሎሚ ንመጽእ እንጸሊና ሁላትና ጸሎት መንፈስ ክንከውና ኢየሱስ ጎይታ እዩ። ሃሌሉያ ጎይታ መስግነካ ኣለና ስለዚህ ጊዜ ስለዚህ ሰዓት ከምዚ ክንእከብ ካባኻ ስለ ዝኾነ ነመስግነካ ኣለና። ጎይታ ብኢየሱስ ስም ስለ ሁሉ ተመስገን። ብህይወት ክሳብ ዛሎሚ ሰዓት ጊዜ ስለ ዘብጻሕካና ነመስግነካ ኣለና። ስለ ምሕረትካ፣ ስለ ጸጋኻ፣ ስለ ፍቕርኻ ነመስግነካ ኣለና። ብወድኻ ብኢየሱስ ክርስቶስ ስለ ዘፍቀርካና ነመስግነካ ኣለና። ስለ ሓለዋኻ ነመስግነካ ኣለና። ጎይታ ብኢየሱስ ስም ሕጂ ድማ ክንዲ ተኣኪብና ምስ ሓውና ቃልካ ክንካፈል ስለ ዝደገፍካና ነመስግነካ ኣለና። ጎይታ ብኢየሱስ ክርስቶስ ስም ስለ ትገብሮ ነገር ኩሉ ነመስግነካ። ስለ ተረዳእና ዘለኻ ተመስገን። ካብ ክፉእ ዘበለ ሁሉ ስለ ትሕልወና ነመስግነካ ኣለና። ሃሌሉያ። ሕጂ ድማ ጊዜናን ሰዓትናን ንስኻ ተረከብ። ስለ ሁሉ ተመስገን ብጎይታ ብኢየሱስ ስም ኣሜን። ኢየሱስ ጎይታ እዩ። በዓር ናብቲ ቃል ብቀጥታ ክንሓልፍ ኢና። ሓውና ኣገልጋሊ ተስፋ ዓለም ማይክና